ነገር ተረኺቡ ንምንታይ ኢና ውሽጥና ብደም ዘይንፍትሾ صاونه فليبو اونه انطونيوس اندحر اب حقي كدتليون كوين نفاقليون كوينو تمرص እኮ ግብጽ እኮ ትፈልጣያ ንምንታይ ዝርዝረ ቢልኩም ዝዩ ከመዝወቱ ኃጢያቱ ኢልኩም መልሳብ ኢልኩም በግልጽ ክሊር በዝኾነ ነገር ዘይተም ሓልፍሎም ታይ ገበርኩም ዞም አረጊቶም አብይ በዓል ጸጋ አቦ ህዝብ ኤርትራ ዞም ቦዚኦም እና በኸዩ እንተሞይቶም ገዳማት ኤርትራ ዞም ቦዚኦም እና ነውዑና እንተሞይቶም ለጣጥፍኩም ወንጀለም መቢልኩም ዞም ቦዚኦም አይኮንኩን እናበሉና ሃለው ዞም ሰብዚኦም ዞም ቦዚኦም ድሕር ሞይቶም ህዝብ ኤርትራ ገዳማት ኤርትራ ክትሓስወሊ ይግባእ መጸካ በረኸት ይኮነስ በርገም ከይሆውን ፈርሃለሁ ስለዚህ ነዚኦም ዓጺኻ አይኮንኩን እንዳበልኩም እናሃለው ንጽህየና በልኩም እናሃለው ዓጺኹም ኣብገዛ ቀሚጥኩም እዚው ካሊ አቃቤምን ካሊ ጳጳስ ፓትርያርክ ገብርኤል ካምትሳአነ ሰናይ መስሕዩውን መብቱናት ካትኩም እዩ መብትኩም እዩ ንስናተ ይኮነን ከመሓውኩም መጠን ግን ትክክል ይኮን ዝራአኩም ወደብዳብ በሪኢና እዩ አሪበዮ እተወቦ ተዛረው ሰምዕና እዩ ካልኣት ዝብልዎ ሰምዕና እዩ አየትወኩም ነይትወሉና የእትወና እዩ በመምሕዳርኩም የእትወንን በኻሊ የእትወንን ግፍ ክትፍጽሙ ግን ጽቡቕ መሲሉ አይስምዕንን ዋቴን ሓቴን ዓወፃ ዘለኹም ውሽጢ ዘለኹም ሕዝውን ንኤርትራውያን ካህናት ንኤርትራውያን ሰበኽቲ ወንጌል ንኤርትራውያን ሊቃውንት ንህዝቢ ኤርትራ በሓፎሽ ዘመሓልፎ ንጸላእቲ ንመናፍቃን ዝበዓሰ በርና ኸፈቱ ዝኸዱ ዘለው እንመን ምዃኖም ክትፈልጡ ኣለኩም ንመናፍቃንን ንተሃዱሳውያንን ንኻልኣትን በር ዝኸፍቱ ዘለው አውሽጥና ኦርቶዶክስ ዝመሰሉ ፖለቲካዊ ጽምዕ እምበር ሃይማኖታዊ ጽምዕ ዘይብሎም ዝተሸፈኑ ዳእምበር ጸላእ ብደገ ዝመጽ ጸላእ እማ ከጥቃዕኩም ከጥቃዕና እውን ይኽእልን ስለዚህ ኤርትራውያን ሊቃውንት ብፁዓን ሊቃነ ጳጳሳት ሕዝውን ደጊመ ብትሕትና ዝሓተኩም ናይዞም ኣቦ ቃል ክስማዕ ኣለዎ ክድመፁ ኣለዎም ሕዝውን መልእኽተይ እዚ ናይ ካብ መበል ካልኣይ ንኤርትራ ኹን ከሎ መልእኽተይ ታብ ጽባሕውን ኢትዮጵያ ሲኖዶስ ንግብፂ ሲኖዶስ ንኣሃት ኣብያተ ክርስቲያናት ሲኖዶስ ብኩሉ ቋንቋ ገይረውን ከመሓልፍ እየ ሕዝውን ድምፂ ኣቦ ክስምዑ ኣለዎም ጥፋኣት ተልይዎም ብግልፂ ክንገረሉ ኣለ ግዛ ግን 5 ዓመት ብ5 ዓመቶም ገዳም ኣትዮም ተስዓን 3 ዓመት ዝኣክል ቤተ እግዚአብሔር ዘገልግሉ ዝነበሩ ድምፆም እናሰምዕና ከት ኤንድ ፔስት ቆራሪጥ ተለገበ ምዃኑ ካብ ድምፆም ደገፍቲ ናይ ሲኖዶስ ኢና ኢልኩም ትጽሕፉ ዘለኹም ዲያቆናት ኢና ባሃልቲ ገለመለ ኢና ባሃልቲ አንቱም ዓንቱ ዝነገርኩኹም ንስሓ ኣተው ካብ ልበይ ነግረኩም ኣለኹ ንስሓ ኣተው ኣቦታትኩም ትሳለቁ ኣለኹም ብዝቐፅል ኩሉ ክነቕርቦ ንኽእል ኢና ንስሓ ኣተው ዘይምልከተኩም ዲያቆናት ኢና ትብሉ ብዝተፈላለየ መንገዲ እናኣተኹም ትብትኑ ዘለኹም ንስሓ ኣተው ኣይምልከተኩምን ንስሓ ኣተው እግዚአብሔር ይባርኩም እግዚአብሔር ይቀድስኩም አሜን